ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ሓዲርኩም? ሰላምን ጸጋን ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ። እዚ ናይ መዓልቲ ቃል ንጎ ንጎ ካብ CRG ኢንተርናሽናል ቸርች ዝልቀቕ ፕሮግራም እዩ። ንመዓልቲ ዝኸውን ቃል ንሰደሉ ግዜ እዩ ማለት እዩ። ኩሉ ግዜ ንጎ ንጎ ሰዓት 6 ወይ ድማ ቅድሚ ሰዓት 6 ናይ ንጎ ኣብ ዩቱብ ወርድ እዩ። ኣብቲ ናትና ቻነል ሰላሓዲን CRG ኢልኩም ኣቲኹም ሳብስክራይብ፣ ላይክ እንድሕር ጌርኩም ኣብታ ደወል ተጸቒጥኩም ኩሉ ግዜ ክመጸኩም እዩ። ስለዚ ሎም መዓልቲ ድማ ከምቲ ንቡር ናይ እግዚኣብሔር ቃል ክንካፈል ኢና ማለት እዩ። ሎም እንካፈሎ ቃል ብግዜ ፈተና ስፍራኻ ኣይትሕደግ ዝብል እዩ። ብግዜ ፈተና ስፍራኻ ኣይትሕደግ። ክብሪ ንእግዚኣብሔር ኣምላኽ ይኹን። ብግዜ ንፋሳት ስፍራኻ ኣይትሕደግ። ክብሪ ንእግዚኣብሔር ይኹን። መጽሓፍ ቅዱስ መክብብ ምዕራፍ 10፣ መንፈስ ገዛኢ ኣብ ልዕሌኻ እንተ ተላዕለ፣ ትዕግስቲ ንዓቢ ኣበሳ ተህድእ እሞ ስፍራኻ ኣይትሕደግ ኢሉ። ርኢኹም? መንፈስ ገዛኢ ኣብ ልዕሌኻ እንተ ተላዓለ፣ ብቁጥዐ እንተ ተላዓለ፣ ንፋሳት እንተመጹ፣ ማዕበላት እንተመጹ፣ ነገራት ካብቲ ትደልዮም ወጻኢ ኮይኖም እንተራእካዮም፣ ምንቕናቓት ኣብ ህይወትካ እንተተራኣየ፣ ሽዑ ብትዕግስቲ ስፍራኻ ኣይትሕደግ። ስፍራኻ ኣይትሕደግ። ንምንታይ ተተባሃለ? እዚ ሎሚ ተሲኡ ትርእዮ ዘለኻ ንግዜኡ እዩ። እዚ ሎሚ ተሲኡ ትርእዮ ዘለኺ ንግዜኡ እዩ። እዚ ሎሚ ኣብ ህይወት ንናብራና ብብዙሕ ዓይነት መንገዲ እንዳመጸ ተስፋ ከቑርጸና፣ ደው ከብለና ዝፍትን ዘሎ ንፋሳት ስፍራና እንተዘይሓዲግና ዓወት ናትና እዩ። ሃሌሉያ፣ ኣሜን። ብዙሕ ግዜ ኣብ ህይወት ስፍራኻ ምሕዳግ ብዙሕ ክሳራ እዩ ዘምጸካ። ብዙሕ ክሳራ እዩ ዘውርደልካ። ንምንታይ ተተባሃለ? እቲ ንግዜኡ ተራእዩ ዝሓልፍ፣ እቲ ንግዜኡ ምንቕናቓት ገይሩ፣ ነገር ግን ዘይዕወተልና ንፋሳት፣ ሰኣን ስፍራና ዘይምሕዳግ፣ ሰኣን ስፍራና ምሕላው ብዙሕ ክሳራ ኣብ ህይወትና ከምጸልና ይኽእል እዩ። ብዙሕ ክሳራ ዘምጸልና እቲ ንፋስ ክሳዕ ክንድኡ ጉልበት ስለ ዘለዎ ኣይኮነን። ኖ፣ ኖ፣ ኖ። ማንም ዓይነት ንፋስ ክሳብ ዝተለዓለ ተላዒሉ ልዕሊ ናትና ጉልበት ክህልዎ፣ ሓይሊ ክህልዎ ኣይክእልን እዩ። ዓቕሚ ክህልዎ ኣይክእልን እዩ። ዋይ ተተባሃለ? ናትና ስፍራ ክርስቶስ እዩ። ናትና ዓቕሚ ክርስቶስ እዩ። ካብቲ ኣብ ዓለም ዘሎ ኣባኹም ዘሎ ይበልጽ ተባሂሉ እዩ። እዚ ዝኣክል ዓቕሚ ሒዝና ግን ዋይ ንነቓነቕ? እዚ ዝኣክል ዓቕሚ ሒዝና ግን ብግዜ ፈተና ትኽክለኛ ምላሽ ንምንታይ ዘይንህብ? ርኢኹም፣ ኩሉ ግዜ ኣብ ህይወትና ንፋስ ክለዓል ከሎ፣ ኣብ ህይወትና ነገራት ክለዓል ከሎ፣ ነገራት ካብቲ ዝሓሰብናዮ ወጻኢ ክኸዱ ክንሪኦም ከለና፣ ኣብ ምስጋና ደው እንተዘይልና ሽዑ፣ ሃሌሉያ፣ ኣብቲ ትኽክለኛ ስፍራና በእምሮና ተቓኒና፣ ኣብ ክርስቶስ እየ ዘለኹ፣ ኣነ እየ ዕዉት፣ ምኽንያቱ ኩሉ ግዜ ናብ ዓወት እዩ ጎይታ ዝመርሐኒ ኣብ ዝብል ርድኢት ደው እንተዘይልና፣ ካብዚ ዝመጸኒ ዘሎ ንፋስ ዝዓቢ ዝበልጽ ኣባይ ኣሎ ኣብ ዝብል ርድኢት ደው እንተዘይልና፣ ኣብዚ ስፍራ እዚ ደው እንተዘይልና፣ እዚ ዝውርወር ዘሎ ኣጽዋር ኣይጠቅምን እዩ ኣብ ዝብል ርድኢት ደው እንተዘይልና፣ ብዙሕ ነገር ከነባላሹ ንኽእል ኢና። ርኢኹም፣ ሓደ ዓይነት ንፋሳት ንሰባት የጋጥሞም እሞ ኣብ ገለ የውድቖም፣ ኣብ ገለ ግን ደው ኢሎም ጸንሑኻ። ዋይ ተተባሃለ? ኣብ ክልቲኦም ዘሎ ሓይሊ ስለ ዝፈላለ ኣይኮነን። ኖ፣ ኖ። ነገር ግን እቲ ስፍርኡ ስለ ዝሓደገ፣ እቲ ግን ስፍርኡ ስለ ዘይሓደገ እዩ። ሃሌሉያ። ስፍራና ኣበይ ኢና ንሓድጎ እንድሕር ኢልኩምኒ፣ ኣብ ኣተሓሳስባና ኢና ስፍራና ንሓድጎ። ንፋሳት ክመፁ ከለዉ፣ ነገራት ክለዋወጡ ከለዉ፣ ምድረ በዳ ክኸውን ከሎ ጉዕዞ፣ ሽዑኡ እንታይ ዓይነት ማይንድ ኣለካ እዩ? ሽዑኡ እንታይ ዓይነት ኣተሓሳስባ ኣለካ እዩ? ምድረ በዳ ስለ ዝረኣካ፣ ምድረ በዳ ኮይኑ ህይወተይ ዝብል ርእሲ ዲኻ ሽዑ ትለብስ፣ ወይስ ኣብ ማእከል እቲ ምድረ በዳ ለምለም እዩ ዝረኣየካ? ኣብ ማእከል እቲ ዘይደሓን ደሓን ድዩ ዝረኣየካ? ኣብ ማእከል እቲ ጸልማት ብርሃን ድዩ ዝረኣየካ? ኣእምሮኻ ሽዑ ኣቋሙ እንታይ እዩ? ኣተሓሳስባኻ ሽዑ ኣቋሙ እንታይ እዩ? ርኢኹም፣ ስፍራና ዘሕድገናን ኣብ ስፍራና ዘጽንዐናን ኣተሓሳስባና እዩ። ከምቲ ንፋሳት ከይመፁ ብክርስቶስ ሃሌሉያ ንብል ዝነበርና፣ ብእኡ ትምክሕትና ንገልጽ ዝነበርና፣ ንፋሳት ክመፁ ከለዉ ከዓ ናይ ትምክሕቲ ስፍራና ኣይንሓድጎን ኢና። ሃሌሉያ። ማዕበል እንተመፀ፣ ማዕበል እንተዘይመፀ፣ ንሕና ግን ዓወት ናትና እዩ። ንፋስ እንተመፀ፣ ንፋስ እንተዘይመፀ፣ ንሕና ብእኡ ሰዓርቲ ኢና። ዋይ ተተባሃለ? የሱስ ከምኡ ኢሉና እዩ። ኣነ ንዓለም ስዒረ እየ፣ ኣጆኹም ኢሉና እዩ። Which means ኦሬዲ ሰዓርቲ ኮይንና ዝጀመርናዮ ህይወት እዩ ዘለና። ሎማዓንቲ ቃል ኣለኒ። ብዝተፈላለየ ጎደና ትሓልፉ ዘለኹም ስፍራኹም ኣይትሕደጉ። ስፍራኹም ኣይትሕደጉ። ኣበይ? ኣብ ኣተሓሳስባኹም። መጽሓፍ ቅዱስ ኣብ ኢሳያስ ከምዚ ኢሉ ኣሎ። ሃሌሉያ። ኢሳያስ 54፣ ኢሳያስ 54 ካብ ጥቕሲ 17፣ ንዓኺ ክወግኡ እተሰርሐ ኣጽዋር ኩሉ ኣይክጠቅምን እዩ። ርኢኹም? ኣብዚ እስከ ደው ንበል ኣሕዋት። ንዓኺ ክወግኡ ዝተሰርሑ ኣጽዋር ኩሉ እዩ ዝብል። Whatever it is፣ ድላይኩም ጥቀሱለይ። ብዝተፈላለየ ጉዳይ ዲኹም ትሓልፉ ዘለኹም? ኩሉ ተባሂሉ እዩ። ይምልከቶ እዩ ንጉዳይኩም ማለት እዩ። ንዓኻ ክወግኡ ዝተሰርሑ ኣጽዋር፣ ንዓኺ ክወግኡ ዝተሰርሑ ኣጽዋር ኩሎም ኣይክጠቕሙን እዮም። ሃሌሉያ። ኩሉ ኣይክጠቅምን እዩ። ነቲ ንፍርዲ ዝትንስአኪ ኩሉ ልሳን ድማ ክትረትዕዮ ኢኺ። እዚ ርስቲ ባሮት እግዚኣብሔር፣ ጽድቆም ድማ ካባይ እዩ ይብል እግዚኣብሔር። ስፍራና እዚ እዩ። ርኢኹም? ንፋሳት ክመጹ ከለዉ፣ ማዕበላት ክመጹ ከለዉ፣ ዝተፈላለዩ ነገራት ክውርወሩ ከለዉ፣ ናተይን ናትኩምን ስፍራና በተሓሳስባና ግን ኣይትጠቅምን ኢኻ ዝብል እዩ። ንዓይ ክወግኡ ዝተሰርሑ ኣጽዋር፣ ንዓይ ደው ከብሉ ዝተሰርሑ ኣጽዋር ኣይጠቕሙን እዮም። ኣነ ግን ክትስእን ክረትዕን እየ። ዋይ ተተባሃለ ናተይ ርስቲ፣ ናተይ ቦታ ናይ ምርታዕ እዩ። ናትኪ ርስቲ፣ ናትኪ ቦታ ናይ ምርታዕ እዩ። ናትካ ርስቲ፣ ናትካ ቦታ ናይ ምርታዕ እዩ። ኣብዚ ስፍራ እዚ ደው በል። ካብዚ ስፍራ እዚ ኣይትውረድ። ነገራት ሓፍ ክብሉ ክትሪኦም ከለኻ ንርእስኻ ንታሕቲ ተውርዳ። ኖ፣ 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 ኖ። ልዕሊ እቶም ሓፍ ዝበሉ ሓፍ ከም ዝበልካ ሕሰብ። ሃሌሉያ። ኣይክትጠቕሙን ኢኹም ዝብል ማይንድ ይሃልኻ። ኣይክትጠቕሙን ኢኹም ዝብል ማይንድ ይሃልኺ። ሎሚ ሓደ ሰብ ይኣውጅ፣ ንኹሉ ጉዳይኩም ኣምጽዎ ጠርኒፍኩም፣ ኣብ ህይወተይ ኣይትጠቕሙን ኢኹም፣ ዓወት ናተይ እዩ፣ ርትዒ ናተይ እዩ በልዎም። ኣምላኽ ሰማይ ድማ ስፍርኦም ንዘይሓደጉ ኣብ ህይወቶም ገለጽ እዩ። የሱስ ጎይታ እዩ። ኣሕዋት፣ እቲ ልዑል ምሳና እዩ። እቲ ኩሉ ዝኽእል ኣባና እዩ። ስፍራና እንተዘይሓዲግና at any time፣ ኣብ ኩሉ ዓይነት ሲትዌሽን፣ ኣብ ኩሉ ዓይነት ጉዳይ ንሕና ኢና ዕዉታት። ዋይ ተተባሃለ ንዓወት ተጸዊዕና ኢና፣ ብዓወት ጀሚርና ኢና፣ ረታዕቲ ድማ ንሕና ኢና። ኣምላኽ ሰማይ ምሳኹም እዩ። ስፍራኹም ኣይትሕደጉ። ናይ ምስጋና ቦታኹም፣ ናይ እምነት ቦታኹም፣ ናይቲ ብክርስቶስ ዘለና ፖዚሽን ቦታና ኣይንሕደጎ ኣብ ኣተሓሳስባና። ሻሎም።